ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሃሌሉያ። መጽሓፍ ቅዱስ ዝሓዝና ካብ ማርቆስ 10፣ ካብ ማርቆስ 10:21 ከባቢ ዘሎ ክንርኢ ኢና ማለት እዩ። ክብሪ ንኣምላኽ ይኹን። ልዕል ኢለ ከንብባ እየ፣ ካብ 17። ኣብ መንገዲ ክኸይድ ከሎ ድማ ሓደ ናብኡ ጎየየ፣ ተንበርኪኹ፣ ኣታ ሄር መምህር፣ ናይ ዘለኣለም ህይወት ምእንቲ ክወርስ እንታይ እግበር ኢሉ ሓተቶ። የሱስ ከኣ፣ ንምንታይ ሄር ትብለኒ? ብዘይ ሓደ ኣምላኽ ሄር የልቦን። ነቲ ትእዛዝ ትፈልጦ ኢኻ፣ እኒ ኣይትቕተል፣ ኣይትዘሙ፣ ኣይትስረቕ፣ ብሓሶት ኣይትመስክር፣ ኣይትዓምጽ፣ ኣቦኻን ኣዴኻን ኣኽብር በሎ። ንሱ ኸኣ፣ መምህር፣ እዚ ኹሉ ካብ ንእስነተይ ጀሚረ እሕልዎ ኣለኹ በሎ። የሱስ ከኣ ጠሚቱ ፈተዎ እሞ፣ ሓንቲ ጎዲላትካ፣ ኪድ ዘሎካ ኹሉ ሸይጥካ ንድኻታት ሃብ፣ ኣብ ሰማይ ድማ መዝገብ ክትረክብ ኢኻ እሞ ንዓ ስዓበኒ በሎ። ንሱ ግና በዚ ቃል እዚ ተኸፍአ፣ ብዙሕ ጥሪት ነበሮ እሞ እናጓሃየ ከደ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ናይ ሎማዓንቲ ኣርእስቲ ትምህርትና ብኹሉ እንትናኻ ንኣምላኽ ምውፋይ ዝብል እዩ። ክብሪ ንኣምላኽ ይኹን። ሃሌሉያ። ብኹሉ እንትናና ንእግዚኣብሔር ክንውፈ ይግብኣና እዩ። ሃሌሉያ። እምበኣር እዚ ሃብታም መንእሰይ ዝሓዞ ነገር ኣለዎ ማለት እዩ። እቲ ናይ ሕጊ ነገር ኣጸቢቑ ይፈልጦ እዩ ማለት እዩ። ግን ጎዩ ናብ ጎይታ የሱስ ክርስቶስ ምምጽኡ ግን ገለ ነገር ዝጎደሎ ከም ዘለዎ ግን ተረዲእዎ እዩ መጺኡ። ጎይታ ኢልዎ፣ ናይ ዘለኣለም ህይወት ክረክብስ እንታይ ክገብር ኣለኒ ኢልዎ። የሱስ ድማ ኣይትስረቕ፣ ኣይትሓሱ፣ ኩሉ እቲ ሕጊ ዘሎ ነጊርዎ ማለት እዩ። እዝስ ካብ ንእስነተይ ኣትሒዘ ይሕልዎ ነይረ ኢልዎ። ብኡ ክጸድቕ ከም ዘይክእል የሱስ ክርስቶስ ይፈልጥ እዩ። ግን ነጊርዎ። ክብሪ ንኣምላኽ ይኹን። ስለዚ ጎይታ ድማ እንታይ ገይሩ? ምስ ጠሚቱ ፈተዎ። ብዙሕ ነገር በቲ ሕጊ ዝገብሮ ነገር ስለ ዘለዎ ፈትይዎ። ግን ሓንቲ ጎዲላትካ ኣላ ኢልዎ። ኪድ ዘለካ ሸይጥካ ንድኻታት ሃብ እሞ ሰዓበኒ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሰብ ብሕጊ ክጸድቕ ኣይክእልን እዩ። ብሕጊ ክጸድቕ ኣይክእልን እዩ። ክብሪ ንኣምላኽ ይኹን። ንኹሉ ሓልዩ ሓንቲ ዘፍርስ እንታይ እዩ? መፍረሲ ሕጊ ኢልዎ ያዕቆብ ተሪእናዮ። ስለዚ ብሕጊ ምሉእ ክኸውን ዝኽእል ሰብ የለን። ግን ሕጊ እንታይ እዩ? ሓጢኣት እዩ ዘፍልጠካ። ልክዕ ኣብ መስትያት ኮንካሲ ገጽካ ከም ትሪኦ፣ ምስልኻ ከም ትሪኦ፣ እቲ ሓጢኣትካ እንታይ ይገብረካ እዩ? ኣጉሊሁ የርእየካ እዩ ማለት እዩ። ምኽንያቱ ብገዛእ ርእስኻ ከይትምካሕ። ጸጋ ኣምላኽ ግና ይሽፍነልካ እዩ። ጸጋ ኣምላኽ ግና ይሽፍነልካ እዩ። ክብሪ ንኣምላኽ ይኹን። ስለዚ ንዓ ናባይ ይብሎ ኣሎ። ንዓ ናባይ ብጸጋ ክትድሕን ኢኻ እብሎ ኣሎ። የሱስ ክርስቶስ እቲ ሃብታም መንእሰይ ሃብታም ምዃኑ ፈሊጡ እንታይ ይብሎ ኣሎ? ኩሉ ዘለካ ሸይጥካ ንድኻታት ሃብ እሞ ሰዓበኒ፣ ህይወት ክትረክብ ኢኻ። እዚ ዝረአ ሃብቲ ኢኻ ትርኢ ዘለኻ፣ ዘይረአ ሃብቲ ግና ኣብ ሰማይ ተዓቑርካ ኣሎ። ንዓ ናባይ እዩ ዝብሎ ዘሎ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። እቲ ሃብታም ግና ልቡ ክተሓዝ ከሎ ኢና ንርኢ፣ ልቡ ክሽፍት ከሎ ኢና ንርኢ። ሎሚ ካብ ጎይታና ኢየሱስ ክርስቶስ ከሸፍተና ዝመጽእ ኩሉ ይፍረስ፣ ይተኣለ፣ ኣየድልየናን እዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ቃል ኣምላኽ እንታይ ይብል? ንኽልተ ጎይቶት ክግዛእ ዝኽእል ወላ ሓደ የልቦን። ንኣምላኽ ከም ሓደ ጎይታ ገይሩ ይዛረቦ፣ ንጎይታ ድማ ጎይታ። ክብሪ ንኣምላኽ ይኹን። ስለዚ ኣምላኽ እንታይ ኮይኑ ኣሎ? ከም ጎይታ ኮይኑ ኣሎ። ካብ ናይ ዘለኣለም ህይወት ካብ ምእታው ነዚ ሃብታም መንእሰይ ዕንቅፋት ዝኾኖ ዘሎ እንታይ እዩ? እቲ ንብረት እዩ፣ እቲ ሃብቲ እዩ። ክብሪ ንኣምላኽ ይኹን። ፍቕሪ ገንዘብሲ እንታይ እዩ? ሱር ኩሉ ምንጪ ክፍኣት እዩ። ካብ ኢየሱስ ክርስቶስ ንገንዘብ እንድሕር ነፍቅር ኮይንና፣ እቲ ገንዘብ እንታይ እዩ ዝኾነና ዘሎ? ኣምላኽ እዩ ዝኾነና ዘሎ። ፍቕሪ ገንዘብ ሱር ኩሉ ጥፍኣት እዩ። እግዚኣብሔር ብገንዘብ ይባርኽ ዶ? ይባርኽ። እግዚኣብሔር ይባርኽ እዩ። ኣብ መጽሓፍ ቅዱስ በዓል ኣቦና ኣብርሃም ብምሉኦም ሃፋትም እዮም ነይሮም፣ እግዚኣብሔር ዝባረኾም። ግና እንታይ እዩ ዝብል ዘሎ? ካብ ኣምላኽሲ ፍቕሪ ገንዘብ እንድሕር ኣለካ፣ ጥፍኣት እዩ ዝኾነካ። ብዝተባረኽናዮ ንእግዚኣብሔር ከነመስግን ከለና ሰናይ እዩ። ገንዘብ ግን ጣዖት ኮይንካ፣ ኣምላኽ ኮይንካ እንድሕር ካብ ፍቕሪ ክርስቶስ ዝሽፍነካ ኮይኑ፣ ካብዚ ዝኸፍእ ሓጢኣት የለን። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ስለዚ እዚ ሃብታም በዚ ዝነበሮ ንብረት ክዕገት እንከሎ ንርኢ ማለት እዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ዘኪዮስ ንርኣዮ። ዘኪዮስ ሄሉ ኣብ ጸሎት ኣምጺኣቶ ጸኒሓ። ካልኦት ኩሎም ክተላኽፍዎ ጸኒሖም እቲ መልእኽቲ ዘምጻእዎ ማለት እዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ዘኪዮስ ግን ሃብታም ሰብኣይ ነይሩ። ዘኪዮስ ተጋዊ ነይሩ፣ ቀራጺ ነይሩ። ናይቶም ተገውቲ ሲ እንታይ ነይሩ? ሓላፊ ነይሩ፣ ቀራጺ ነይሩ። ኢየሱስ ክርስቶስ ክሓልፍ እንከሎ፣ እሱ ኸዓ ቁመቱ ሓጺር ስለ ዝኾነ ክሪኦ ኣይከኣለን ንኢየሱስ። ኢየሱስ ከመይ ከም ዝመስል ሲ ክሪኦስ ይብህግ ነይሩ። ብሰንኪ ቁመቱ ግን ተኸልኪሉ። ዘኪዮስ ግን ጎራሒ እንታይ ገይሩ? ኣቐዲሙ ኸይዱ ኣብ ሳግላ ደይቡ ማለት እዩ። ኣብ ላዕሊ ደይቡ ንየሱስ ክርስቶስ ምስ ረኣዮ፣ የሱስ ክርስቶስ ድማ ንዝጠፍኣ ነፍሲ ክሃድን ይመጽእ። የሱስ ክርስቶስ ናይ ውሽጢ ዝፈልጥ፣ ሰብ ደገ እዩ ዝርኢ፣ ኣምላኽ ግና ውሽጢ ዝፈልጥ፣ ጽምኣቱ ርእይዎ፣ ክድሕን ከም ዝደለየ ርእይዎ ንዘኪዮስ ጎይታ። ዘኪዮስ ኢልዎ፣ ክብሪ ንኣምላኽ ይኹን። ሎማዓንቲ ኣብ ቤትካ ክውዕል ይግብኣኒ። ክብሪ ንኣምላኽ ይኹን። የሱስ ክበጽሓካ ከሎ ክንደይ ሰናይ ነገር እዩ። ኣምላኽ ክበጽሓካ ከሎስ ካብኡ ዝዓቢ ረድኤት የለን። ሎሚ ገዛኻ ክውዕል ይግብኣኒ። እቶም ፈረሰኛታት፣ እቶም መምሃራን ሕጊ ኩሎም ከመይ ገይሩ ኣብ ቤት ሓጥኣን ይኣቱ ኣሎ ክብሉ ከለዉ፣ የሱስ ክርስቶስ ግን ውሽጡ ፈሊጡ ክፍወስ ከም ዝደለየ፣ ንዝጠፍኣ ነፍሲ ኸኣ ስለ ዝመጸ፣ ኣብ ገዛኻ ክውዕል ይግብኣኒ ኢልዎ። ክብሪ ንኣምላኽ ይኹን። የሱስ ጎይታ እዩ። ሃሌሉያ። ዝረኸበና እግዚኣብሔር ስሙ ይባረኽ። ዝረኸበና ኣምላኽ ስሙ ይባረኽ። የሱስ ጎይታ እዩ። ስለዚ ንስኻ ድማ ወዲ ኣብርሃም እዩ፣ ወዲ ኣብርሃም ኢኻ፣ ክትድሕን ይግብኣካ እዩ። ክብሪ ንኣምላኽ ይኹን። የሱስ ኣብ ገዛኻ ክኣቱ ከሎ፣ የሱስ ኣብ ልብኻ ክኣቱ ከሎ ምድሓን ረኺብካ ኢኻ ማለት እዩ። ናይ ዘለኣለም ህይወት ረኺብና ኢና ማለት እዩ። ክብሪ ንኣምላኽ ይኹን። ስለዚ ዘኪዮስ ግን ሓደ ነገር እዩ ገይሩ። ናይ ሓቂ ንስሓ እዩ ተነሲሑ። ክብሪ ንኣምላኽ ይኹን። እንታይ ኢሉ? ጎይታ ኢሉ፣ ፈረቓ ጥሪተይ፣ ፈረቓ ንብረተይ ንድኻታት ይህብ። ክብሪ ንኣምላኽ ይኹን። ብሓቂ ዝተነስሐ ሰብ ናይ ልቡ እዩ ክሳይ ዝገብር። ዝዓመጽክዎ እንተሎ ኸኣ ኢሉ ኣርባዕተ ዕጽፊ ይፈድዮ። ንድሕሪት ተመሊሱ። ምኽንያቱ ዝዓመጾም ሰባት ኩሎም ማለት እዩ ኣርባዕተ ዕጽፊ። ዘኪዮስ ወላ ሓንቲ ሒዙ ኣይክተርፍን እዩ። ምኽንያቱ ንብዙሓት ቀረጽቲ ሲ ኣብዚሖም እዮም ዝቆርጹ ነይሮም እሞ ንብዙሓት ዓሚጹ ኣሎ እሞ ኣርባዕተ ዕጽፊ ተሂብዎም ዜሮ ተሪፉ ኣሎ ማለት እዩ። ግን የሱስ ሒዙ ኣሎ። የሱስ ሒዝና ኣለና። ክብሪ ንኣምላኽ ይኹን። የሱስ ጎይታ እዩ። ሃሌሉያ። ስለዚ በርናባስ ንርኣዮ። በርናባስ ዘለዎ ኩሉ መሬቱ ሸይጡ ኣብ እግሪ ሃዋርያ ኣቐሚጥዎ። ኢየሱስ ጎይታ እዩ። ስለዚ እግዚኣብሔር ብኩሉ እንትናና ንእግዚኣብሔር ክንውፈ ኣምላኽ ይደልየና እዩ። በቲ እግዚኣብሔር ዝሃበና ብኩሉ ኣብቲ ግዜ እቲ ብሓደ ሓሳብ ብሓደ ልቢ ሃዋርያ ይነብሩ ነይሮም። ኩሉ ዘለዎም ብሓደ እዮም ዝእክቡ ነይሮም። ግን ኩሎም ኣይኮኑን ሂቦም ክንብል ንኽእል፣ ምኽንያቱ ዘይሃቡ እውን ነይሮም እዮም። ግን እሱ ይኮነን እቲ ሕቶ፣ እቲ ናይ ውሽጥኻ ማለት እዩ። እቲ ንእግዚኣብሔር ትህቦ ፍቕሪ መግለጺኻ እዩ እሱ። ዘለዎ ኩሉ ኣብ እግሪ ሃዋርያት ከቐምጦ ከሎ ኢና ንርኢ። ክብሪ ንኣምላኽ ይኹን። እግዚኣብሔር ኣምላኽና ሃብታም ኣምላኽ እዩ። እግዚኣብሔር ንብረትና ኣይኮነን ዝደሊ፣ ሃብትና ኣይኮነን ደሊ። እቲ ንኹሉ ዝፈጠረ ኣምላኽ እግዚኣብሔር ኩሉ ናቱ እዩ። ኩሉ ካብኡ ኩሉ ብኡ ዝኾነ ኣምላኽ እዩ። እግዚኣብሔር ቀንዲ ጉዳዩ ምስ ልብና እዩ። ልብና እዩ ዝርኢ እግዚኣብሔር። ዳዊት ከምዚ ኢሉ ኣሎ፣ "ኦ ጎይታ፣ ልበይ ኣንጽሃለይ፣ ጽሩይ መንፈስ ድማ ኣብ ውሽጠይ ሓድስ" እዩ። ስለዚ እግዚኣብሔር ምስ ንብረትና፣ ምስ ዘለና ትሕዝቶ፣ ምስ ካልእ ማልና ዘይኮነሲ ምስ ልብና እዩ ጉዳዩ። ክብሪ ንኣምላኽ ይኹን። ግና ኩሉ ዘለና ንእግዚኣብሔር ክንውፈ ከለና፣ ብንብረትና ንእግዚኣብሔር ቤት ኣምላኽ ከነገልግል ከለና፣ ብንብረትና መንግስቲ ኣምላኽ ከነስፍሕ ከለና ዓስቢ ኣለና፣ በረኸት ድማ ይኾነልና። የሱስ ክርስቶስ እንታይ ኢሉ? "ካብቲ ዝቕበል እቲ ዝህብ ኣዝዩ ይባረኽ።" ስለዚ ንሕና ኢና ንባረኽ ብምሃብና። ክብሪ ንኣምላኽ ይኹን። ኢየሱስ ጎይታ እዩ። "ወደየ ልብኻ ሃበኒ፣ ኣዒንትኻ ድማ ብመንገደይ ደስ ይብል።" እግዚኣብሔር እንታይ ይደሊ? ልብና። "ልብኻ ሃበኒ፣ ኣዒንትኻ ድማ ብመንገደይ ደስ ይበል።" ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኢየሱስ ጎይታ እዩ። እቲ ቀዳማይ ትእዛዝ እውን ካብኡ እዩ ዝጅምር። እቲ መምህር ሕጊ ሲ ካብ ኩለን ዝዓበየ ትእዛዝ ኣየነይቲ እያ? ተቐዳመይቲ ትእዛዝ ኣየነይቲ እያ ኢሉ ጎይታ ምስ ሓተቶ እንታይ ኢልዎ? "ብምሉእ ልብኻ፣ ብምሉእ ሓይልኻ፣ ብምሉእ ነፍስኻ፣ ብኩሉ ሓሳብካ ንእግዚኣብሔር ኣምላኽካ እንታይ ግበሮ? ኣፍቅሮ።" እግዚኣብሔር ብኩሉ እንትናና ክንውፈየሉ ይደሊ። ክብሪ ንኣምላኽ ይኹን። ኢየሱስ ክርስቶስ እንታይ ኢሉ? "መዝገብካ ኣብ ዘለዎ ኣብኡ ልብኻ ኣሎ።" ክብሪ ንኣምላኽ ይኹን። መዝገብና ናይ ላዕሊ ተኾይኑ ናይ ላዕሊ ኢና ንሓስብ፣ ምድራዊ ተኾይኑ ድማ ናይ ምድሪ ኢና ንሓስብ ተራፊ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ብልዒ ኣብ ዘይበልዖ፣ ሰረቕቲ ሰሪቖም ኩዒቶም ኣብ ዘይረኽብዎ፣ መዝገብኩም ኣብ ሰማይ ግበሩ እምበር፣ ብልዒ ኣብ ዝበልዖ፣ ሰረቕቲ ኩዒቶም ኣብ ዝሰርቅዎ፣ ኣብ ምድሪ ንዓኹም እንታይ ትግበሩ? መዝገብ ኣይትግበሩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሃገርና ኣብ ሰማይ፣ ካብኣ ድማ መድሓኒና ንጽበ ኣለና። ክብሪ ንኣምላኽ ይኹን። ስለዚ ኩሉ ግዜ ናይ ላዕሊ ክንሓስብ ከለና፣ ናይ ላዕሊ ማለት ሲ እግዚኣብሔር ኣብ ኣእምሮና ኣብ ሓሳብና ክንቋጽሮ ከለና፣ ንእግዚኣብሔር ቀዳምነት ክንህቦ ከለና ማለት እዩ። ሰማያዊ ኣብ ምድሪ ኮይንና ናይ ሰማይ ንሓስብ፣ ሰማያዊ ሰባት፣ መንፈሳውያን ሰባት ንኸውን ማለት እዩ። ክብሪ ንኣምላኽ ይኹን። ስለዚ ካብቲ ዝረአ ነገር፣ ምድራዊ ነገር፣ ሓሳባት ወፂና ናይ ሰማይ ነገር ክንሓስብ እግዚኣብሔር ይደሊ። ክብሪ ንኣምላኽ ይኹን። ሃሌሉያ። ኢየሱስ ጎይታ እዩ። እግዚኣብሔር ምስ ልብና እዩ ጉዳዩ። ልብና ኩሉ እንትናና ቅድሚ እግዚኣብሔር ከነቕርቦ እግዚኣብሔር ይደሊ ማለት እዩ። ሃሌሉያ። ሮሜ 12:1። ክብሪ ንኣምላኽ ይኹን። እምበኣርሲ ኣሕዋተየ፣ ንስጋኹም ህያውን ቅዱስን ንኣምላኽ ባህ ዘብል መስዋዕቲ ጌርኩም ከተቕርብዎ ብምሕረት ኣምላኽ እምዕደኩም ኣለኹ። እዚ ማለት እቲ ናይ ኣእምሮ መንፈሳዊ ኣገልግሎትኩም፣ እቲ ሰናይን ባህ ዘብልን ሙሉእ ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ፣ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ። ክብሪ ንኣምላኽ ይኹን። እዛ ጥቕሲ እዚኣ ብዘንበብናያ ማለት እዩ፣ ከመይ ጌርና ንእግዚኣብሔር ክንውፈ ከም ዘለና እያ ትሕብረና። ክብሪ ንኣምላኽ ይኹን። ብሰለስተ ነገራት ድማ ንእግዚኣብሔር ክንውፈ ከም ዘለና ድማ ትሕብረና ማለት እዩ። ክብሪ ንኣምላኽ ይኹን። ብዘሎ ኣካላትኩም ንኣምላኽ ወፍዩ። ብዘሎ ኣእምሮና ንኣምላኽ ክንውፊ፣ ብዘሎ ፍቓድና ንኣምላኽ ክንውፊ እያ ትነግረና። ክብሪ ንኣምላኽ ይኹን። በብሓደ ክንርእየን ኢና ኩለን። ቀዳማይ ቆሮንቶስ 6:19፣ 20። ብዋጋ ተዓዲግኩም ኢኹም እሞ፣ ስጋኹም ቤት መቕደስ እቲ ኣባኹም ዘሎ ካብ ኣምላኽ ተቐበልኩምዎ መንፈስ ቅዱስ ምዃንኩም ናይ ገዛእ ርእስኹም ከም ዘይኮንኩምን ኣይትፈልጡን ዲኹም? ስለዚ ብስጋኹም ንእግዚኣብሔር ኣኽብርዎ። ክብሪ ንኣምላኽ ይኹን። ስለዚ እግዚኣብሔር ብስጋና ንኣምላኽ ከነኽብሮ ይደሊ። ክብሪ ንኣምላኽ ይኹን። ስለዚ ብስጋኹም ንእግዚኣብሔር ኣምላኽ ኣኽብርዎ። ብዋጋ ተዓዲግኩም ኢኹም ይብለና ኣሎ። ክብሪ ንኣምላኽ ይኹን። መጀመርታ ንሓደ ንብረት ኣነ ኣብ ሊድል ከይደ ወይ ኣብ ዝኾነ ከይደ ሓደ ንብረት እንድሕር ገዚኤዮ ናተይ እዩ። ኣነ እየ ከም ዝደለኽዎ ዝገብሮ። እንተደልየ ክቐምጦ፣ እንተደልየ ንሰብክዎ፣ እንተደልየ ኣነ እየ ዋንኡ ማለት እዩ። ክብሪ ንኣምላኽ ይኹን። ስለዚ ዋጋና ክቡር እዩ። ዋጋና ደም ኢየሱስ ክርስቶስ እዩ። ስለዚ ተገዚእና ተዓዲግና ኢና፣ ብክቡር ዋጋ ተዓዲግና ኢና። ብስጋና ንእግዚኣብሔር ከነኽብሮ ይደልየና። ስጋና ማሕደር መንፈስ ቅዱስ እዩ። መንፈስ ቅዱስ ቤት መቕደስ መንፈስ ቅዱስ እዩ። ስለዚ ብስጋና ንእግዚኣብሔር ከነኽብሮ ኣምላኽ ይደሊ። ክብሪ ንኣምላኽ ይኹን። ጎይታ ከይተቐበልና ከለና ከም ድሌትና ንኸይድ ነርና፣ ብዝመሰለና ንኸይድ ነርና። ናብ ጎይታ ምስ መጻና ግን ዋና ኣለና፣ ሓላፊ ኣለና። ክብሪ ንኣምላኽ ይኹን። ኣላይ ኣለና። ክብሪ ንኣምላኽ ይኹን። ቤት መቕደስ ኣምላኽ፣ መንፈስ ኣምላኽ ዝሓደረና ሰባት ኢና። ክብሪ ንኣምላኽ ይኹን። ስለዚ ብስጋና ንእግዚኣብሔር ከነኽብሮ ይግብኣና። ክብሪ ንኣምላኽ ይኹን። ሮሜ 6:13፣ 14። ትሕቲ ጸጋ እምበር ትሕቲ ሕጊ ስለ ዘይኮንኩም ሓጢኣት ኣይመልከኩምን እዩ እሞ፣ ከም መይቶም ዝተንስኡ ርእስኹም ንኣምላኽ ወፍዩ እምበር፣ ንኣካላትኩም ኣጽዋር ዓመጻ ንሓጢኣት ኣይትግበርዎ። ንኣካላትኩምሲ ኣጽዋር ጽድቂ ንኣምላኽ ደኣ ግበርዎ። ክብሪ ንኣምላኽ ይኹን። የሱስ ጎይታ እዩ። ስለዚ ትሕቲ ጸጋ ስለ ዝኾንና ሓጢኣት ክመልከና ኣይክእልን እዩ። ምኽንያቱ ትሕቲ ሕጊ ኣይኮንናን፣ ትሕቲ ጸጋ ኢና። ክብሪ ንኣምላኽ ይኹን። ሕጊ ሓጢኣትካ ኣጉሊሑ የርእየካ፣ ጸጋ ኣምላኽ ግና ንሓጢኣትካ ይሽፍነልካ እዩ። ክብሪ ንኣምላኽ ይኹን። ስለዚ ኣይክእሎን እየ ንብሎ ነገርሲ የለን። ሃና ሓውና እንታይ ክብለና ጸኒሑ? ኩሉ ይከኣል እዩ ክብለና ጸኒሑ። ብሓቂ ምስ እግዚኣብሔር ኮንካ ኩሉ ይከኣል እዩ፣ ዘይከኣል ነገር የለን። ስለዚ ኣካላትኩም እንታይ ኢሉ? ኣጽዋር ዓመጻ ንሓጢኣት ኣይትግበርዎ። ንኣካላትና ንስጋና ኣጽዋር ጽድቂ ደኣ ንግበሮ። ክብሪ ንኣምላኽ ይኹን። ክንጥመቕ ከለናስ እንታይ ኢልና ኢና ኣዊጅና? ንሓጢኣት ይመውት ኣለኹ፣ ንሓጢኣት ምስ ክርስቶስ ኢየሱስ ይቐብሮ ኣለኹ፣ ምስ ክርስቶስ ኢየሱስ እመውት ኣለኹ ኢልና ኢና ኣዊጅና። ንጽድቂ ድማ ይትስእ ኣለኹ፣ ምስ ክርስቶስ ኢየሱስ ይትስእ ኣለኹ። ስለዚ ዝመተ ሰብ ሓጢኣት ክገብር ኣይክእልን እዩ። ክብሪ ንኣምላኽ ይኹን። ስለዚ ኣይንኽእሎን ኢና ከይንብል ድማ ትሕቲ ጸጋ ኢና ዘለና። ዘኽእል ጸጋ ኣምላኽ ኣለና። ክብሪ ንኣምላኽ ይኹን። ስለዚ ብስጋና ንእግዚኣብሔር ከነኽብሮ፣ ብስጋና ንእግዚኣብሔር ክንውፈ ኣምላኽ ይደልየና። ክብሪ ንኣምላኽ ይኹን። ብዘሎ ኣእምሮና ንኣምላኽ ንወፊ። ብዘሎ ኣእምሮና ንኣምላኽ ንወፊ። ኣተሓሳስባና ንእግዚኣብሔር ዝተወፈየ ክኸውን ኣምላኽ ይደልዮ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ንሓሳብና ዓለም ትደልዮ፣ ንሓሳብና ሰይጣን ይደልዮ። ምኽንያቱ ሰብ ኣብ ሓሳቡ ተተታሒዙ ስግኡ ትሑዝ እዩ ዝኸውን። ንስጋና ዝዝውሮ እንታይ እዩ? ኣተሓሳስባና እዩ። ክብሪ ንኣምላኽ ይኹን። ቃል ኣምላኽ ግና ንሓሳብና የንጽሆ እዩ። ቃል ኣምላኽ ካብ ክልተ ዝኣፉ ሴፍ ዝበልሕ ነፍስን መንፈስን ክሳዕ ዝፈሊ ዝሰጥም፣ ኣብ ምሕላን ሓሳብ ከሎ ድማ ዝፈርድ። ጌና ኣብ ምሕላን ከሎ፣ ከይሓሳብ፣ ኣብ ተግባር፣ ኣብ ኣክሽን ከይመጸ ከሎ፣ ኣብ ሕልናና ከሎ እንታይ ይገብር? ይፈርድ። ክብሪ ንኣምላኽ ይኹን። ስለዚ ቃል ኣምላኽ ንኣእምሮና፣ ንኣተሓሳስባና እንታይ ይገብሮ? ይቕድሶ እዩ። ቃል ኣምላኽ ብዘጽናዕናሉ፣ ቃል ኣምላኽ ብዘስተንተናሉ ኣእምሮና ይሕደስ። ኣእምሮና ንእግዚኣብሔር ዝተወፈየ ይኸውን፣ ይልወጥ። ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ። እታ ትብል፣ እታ ተለወጥ ትብልሲ ልክዕ ከምቲ ጎይታና የሱስ ክርስቶስ ኣብ ከረን ዝተለወጠ ብርሃን ዘብርሀ ልክዕ ንዑ እያ ተመልክት። ክብሪ ንኣምላኽ ይኹን። ስለዚ ቃል ኣምላኽ ኣብ ጽባሕ እንታይ ይገብረና እዩ? ብዘጽናዕናዮ፣ ብዘስተንተናዮ መጠን ኣእምሮና እንታይ ይገብሮ? ይልውጦ እዩ። ክብሪ ንኣምላኽ ይኹን። ስለዚ ብኣእምሮና ድማ ንእግዚኣብሔር ክንውፈ ኣምላኽ ይደልየና። ክብሪ ንኣምላኽ ይኹን። ሰለስተ፣ ብዘሎ ፍቓድና ንኣምላኽ ንወፊ። ኢየሱስ ጎይታ እዩ። ብዘሎ ፍቓድና ንኣምላኽ ንወፊ። ክብሪ ንኣምላኽ ይኹን። ልክዕ ከምቲ ንስጋና ኣእምሮና ዝቆጻጸሮ፣ ንኣእምሮና ኸዓ ፍቓድና እዩ ዝቆጻጸሮ። ኣእምሮና ኩሉ ግዜ እቲ ፍቓድና ዝሃብናዮ እዩ ዘተግብር። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ስለዚ ፍቓድና ድማ ኣብ ትሕቲ ጎይታ ከነወፍዮ እግዚኣብሔር ይደሊ። ክብሪ ንኣምላኽ ይኹን። ኢየሱስ ክርስቶስ ንፍቓድ ኣቦኡ ክፍጽም ኣብ መሬት ተመላሊሱ። ኢየሱስ ጎይታ እዩ። ጎይታ ክጽሊ ከሎ እንታይ ኢሉ? "ፍቓድካ እምበር ፍቓደይ ኣይኹን።" ክብሪ ንኣምላኽ ይኹን። ኣብታ መራር ግዜ፣ ኣብታ ንመስቀል ዝኸደላ ግዜ ጌተሰማኒ ክጽሊ እንከሎ ረሃጹ ደም ነጥብ ክጽሊ እንከሎ ኣብ መጨረሻ እንታይ ኢሉ? ጎይታ በቃ ፍቓድካ እምበር ፍቓደይ ኣይኹን ኢሉ። ክብሪ ንኣምላኽ ይኹን። ንሕና ድማ ከምኡ ንፍቓድና ኣብ ትሕቲ ጎይታ ክነግዝኦ ከለና፣ እግዚኣብሔር ክቋጻጸሮ ከሎ ሰናይ ነገር እዩ ዝኸውን። ኩሉ ግዜ ብጸሎት፣ ከምቲ ጎይታና የሱስ ክርስቶስ ብጸሎት "ፍቓድካ ይኹን እምበር ፍቓደይ ኣይኩን" ዝበለ፣ ከምኡ ድማ ንፍቓድና ብጸሎት ኣብ ጎይታ ክነግዝኦ ከለና እግዚኣብሔር ይጥቀመሉ። ክብሪ ንኣምላኽ ይኹን። ስለዚ ብኹሉ እንትናና ንእግዚኣብሔር ክንውፈ ኣለና። ሃሌሉያ። ኢየሱስ ጎይታ እዩ። ኣብርሃም እንድሕር ርኢናዮ ማለት እዩ፣ ዘፍጥረት 22 ዓብዪ መምህር ዝኾነና ናይ እምነት ኣቦታት ኣለዉ። ክብሪ ንኣምላኽ ይኹን። እግዚኣብሔር ኣምላኽ እንታይ ገበሮ? መከሮ። "ንወድኻ ኢሳቅ እንታይ ግበረለይ? ሰውኣለይ።" ብጣዕሚ ከቢድ እዩ። ከቢድ እዩ። ንዝወለደ ብፍላይ ብጣዕሚ ከቢድ እዩ። ክብሪ ንኣምላኽ ይኹን። ግን ኩሉ ግዜ ሓሳብ እግዚኣብሔር ሰናይ እዩ። ሓሳብ እግዚኣብሔር ሰናይ እዩ። እግዚኣብሔር ብኽፉእ ኣይፍትን እዩ። ክብሪ ንኣምላኽ ይኹን። መንገዲ ሰለስተ መዓልቲ ክኸይድ እንከሎ ኣብርሃም ግን እዚ ጾር እዚ ማዕረ ክንደይ ከቢድ ምዃኑ ፍሉጥ እዩ። ብኡ እንዳሓሰበ፣ ብኡ እንዳሰላሰለ ይኸይድ ዘሎ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። እግዚኣብሔር ግን ዝሓይሽ ኣለዎ። እግዚኣብሔር ዝሓይሽ ኣለዎ ኣብ ህይወትና። ክብሪ ንኣምላኽ ይኹን። ነቶም ባሮት እንታይ ኢልዎም? "ኣነን ወደይን ሰዊእና ክንመጽእ ኢና እሞ ኣብዚ ጽንሑና" ኢልዎም። ክብሪ ንኣምላኽ ይኹን። ከም ዝምለስ ይፈልጥ ነይሩ። ኢየሱስ ጎይታ እዩ። እግዚኣብሔር ሰውኣለይ ክብለና ከሎ ዝሓይሽ ነገር ስለ ዝረኣየ፣ ንኣብርሃም ሲ ዝሓይሽ ነገር ስለ ዝረኣየሉ እዩ። ክብሪ ንኣምላኽ ይኹን። ኣብርሃም ግን እንታይ ኢሉ? እግዚኣብሔር ንርእሱ ይሓሊ። እቲ ከቢድ ዝመስለና ንዓና እግዚኣብሔር ሲ ናትና ነገር ክምንጥለና ኢሉ ዘይኮነ ሲ ናብ በረኸቱ ክእትወና ስለ ዝደለየ። ክብሪ ንኣምላኽ ይኹን። ናብ በረኸት እግዚኣብሔር ክእትወና ስለ ዝደለየ ክብሪ ንኣምላኽ ይኹን። ስለዚ ኣብርሃም ብዝተኣዘዘሉ መጠን እግዚኣብሔር ድማ ሎሚ ከም ትእዘዘኒ ፈለጥኩ ኢሉ ናብ በረኸት ክኣቱ ከሎ ኣብርሃም ኢና ንሪኦ። ክብሪ ንኣምላኽ ይኹን። ዘርእኻ ከም ከዋኽብቲ ሰማይ፣ ከም ሑጻ ባሕሪ ክኾኑ እዮም። ንውሉድ ወለዶ ዘርኢ ኣብርሃም እግዚኣብሔር ባሪኽዎ ማለት እዩ። ኩሉ ግዜ እግዚኣብሔር ሰውኣለይ ክብለና ከሎ ዝሓሸ ነገር ስለ ዝረኣየልና እዩ። ዝበለጸ ነገር ስለ ዘለዎ እዩ እምበር እግዚኣብሔር ንዓና ከጥፍኣና ኣይኮነን፣ ወይ እግዚኣብሔር ክምንጥለና ጨካን ኮይኑ ኣይኮነን። እግዚኣብሔር ለዋህ እዩ። እግዚኣብሔር ምሕረተኛ እዩ። እግዚኣብሔር ናብ በረኸቱ ክእትወና ስለ ዝደሊ እዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሙሴ እንድሕር ርኢናዮ፣ ሙሴ ኣብ ዕብራውያን 11:25፣ ካብ ንግዚኡ ብሓጢኣት ባህ ዝብሎስ ምስ ህዝቢ ኣምላኽ ደኣ መከራ ክጸግብ ሓረየ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ካብ ብግዚኡ ብሓጢኣት ባህ ዝብሎሲ ምስ ህዝቢ ኣምላኽ መከራ ክጸግብ ሓረየ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሙሴ ኣብ ፈርዖን እዩ ዘሎ። ኣብቲ ናይ ነጋውስ ቦታ እዩ ዘሎ። ንስሙ ዝጥዕም ብዙሕ ነገር ኣለዎ። ስልጣን እውን ምረኸበ ነይሩ። ጓል ፈርዖን እዩ ኮይኑ ዘሎ። ዝዓበየ ነገር ረኺቡ ኣሎ። ግና ካብ እግዚኣብሔር ዘይብሉ፣ ኣምላኽ ዘይብሉ፣ ኣብ ዝበለጸ፣ ኣብ ዝረአ ነገር ምንባርሲ ኣምላኽ ዘለዎ መከራ ምስ ህዝቢ ኣምላኽ ምዃን ይሓይሽ ኢሉ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። እግዚኣብሔር ዘለዎ መከራ ይሓይሽ። ክብሪ ንኣምላኽ ይኹን። ሃዋርያት ሲ እንድሕር ርኢናዮም ኣብቲ ዋዕላ ኣብቲ መጋባእያ ምስ ኣምጽዎም ሲ በዚ ስም እዚ ከይትሰብኩ፣ ደም ናይዚ ሰብኣይ ዶ ናብ ርእሲና ከተምጹ ደሊኹም ኢሎም ብዙሕ ነገር ምስ ተዛረቦም፣ ካብ ንሰብሲ ንኣምላኽ ምእዛዝ እዩ ዝበልጽ ምስ በሉ፣ ክብሪ ንኣምላኽ ይኹን። ገማልኤል ዝበሃል ምሁር፣ እዚ ትገብርዎ ዘለኹም ተጠንቀቑ፣ እዚ ነገር እዚ ካብ ሰብ ተኾይኑ ክጠፍእ እዩ፣ ካብ ኣምላኽ ተኾይኑ ግና ከተጥፍእዎ ኣይትኽእሉን ኢኹም እሞ ምስ ኣምላኽ ትበኣሱ ከይትህልዉስ ኣስተውዕሉ። እግዚኣብሔር ጥበበኛ ሰብ ኣብ ማእኸልና ይሃብ። ምኽንያቱ ምስ ኣምላኽ ትበኣሱ ከይትህልዉ እሞ ከይትርከቡ እሞ ተጠንቀቑ። ክብሪ ንኣምላኽ ይኹን። ኣብቲ እምኒ ዝወደቐስ ይስበር፣ እቲ እምኒ ዝወደቖ ኸ ይጭፍለቕ። ምስ ኣምላኽ ዝጋጮ ድማ ከምኡ እዩ ዝኸውን። ስለዚ እዚ ነገር እዚ ከይረኽበኩም እዩ ዝብሎም ዘሎ። ኣብ ማእኸሎም ሓደ ጥበበኛ ሰብ እግዚኣብሔር ኣቐሚጡ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሃዋርያት ግን ተገሪፎም ክወፁ ከለዉ ግን ስለ ስሙ ምእንቲ ክርስቶስ መግረፍቲ መከራ ብምርካቦም ሲ እንታይ ኮይኖም? ከም ሓጎስ ቆጸርዎ። በቃ ብቑዓት ኮይኖም ንየሱስ ክርስቶስ ሲ ስለ ስሙ መከራ ክረኽቡ ብቑዓት ኮይኖም ስለ ተረኽቡ ሲ እናተሓጎሱ ኸይዶም። ኣብ መከራ ደኣ ሰብ ዶ ይሕጎስ እዩ? ኣብ ሽግር ሲ ሰብ ይሕጎስ ድዩ? ኣይከውን እዩ። ግን እቲ ናይ ክብሪ መንፈስ ኣባና ስለ ዝሓድር ክብሪ ንኣምላኽ ይኹን። ስለ ክርስቶስ ኢልና መከራ ክመጻና ከሎ ናይ ክብሪ መንፈስ ኣባና ይሓድር እዩ። ውሽጥና ብሰላም ይምላእ እዩ። ውሽጥና ብሓጎስ ይምላእ እዩ። ክብሪ ንኣምላኽ ይኹን። ሰሪቕና በዲልና መከራ ተመጺና ግን ግቡእ እዩ። ስለ ክርስቶስ ግና ዓስቢ ኣለዎ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሃዋርያ ጳውሎስ እንታይ ኢሉ? ኩሉ ከም ጓሓፍ ይቖጽሮ ኣለኹ። ምስ ክርስቶስ ዝወዳደር ዘበለ ኩሉ ከም ጓሓፍ ክንቆጽሮ ይግባኣና እዩ። ምስ ክርስቶስ ተወዳዲሩ ካብ ፍቕሪ ክርስቶስ ዝምንጥለና፣ ካብ ፍቕሪ ክርስቶስ ከዘንብለና ዝወፅእ ነገር ጓሓፍ ይኹን። ትምህርትና ክኸውን ይኽእል፣ ገንዘብ ክኸውን ይኽእል፣ ፍልጠት ክኸውን ይኽእል፣ ወለድና ክኾኑ ይኽእሉ። ጎይታ የሱስ ክርስቶስ ከምዚ ኢሉ ኣሎ፣ "ካባይሲ ነቡኡን ነዲኡን ዘፍቅር ንዓይ ኣይምቅር።" የሱስ ክርስቶስ ካብ ኣቦ ኣደ ይምረጽ። ንየሱስ ክርስቶስ ርእስና ብዘወፈናሉ መጠን እግዚኣብሔር ድማ እናባረኸና እዩ ዝኸይድ። ክብሪ ንኣምላኽ ይኹን። ስለዚ ጳውሎስ ከምኡ ኢሉ፣ "ብስጋ ዝምካሓሉ ሰብ እንተ ኣሎ" ኢሉሲ፣ ብስጋ ዝምካሕ ሰብ እንተ ኣሎ ኢሉሲ፣ ኣነ ልዕሊ ኩሉ እየ ኢሉ። ክብሪ ንኣምላኽ ይኹን። ብሕጊ ፈሪሳዊ፣ እቲ ብሕጊ ዝርከብ ጽድቂ ፈሪሳዊ ዝተፈለኹ እየ ኢሉ። ክብሪ ንኣምላኽ ይኹን። ካብ ነገድ ቢንያም እዩ። እብራዊ ካብ እብራዊ እዩ። እዚ ኩሉ ንዓይ ዝሓይሽ ከሎ ግን ከም ጓሓፍ ቆጥሮ ኣለኹ። እዚ ነገር እዚ እኮ ንጳውሎስ እኮ ብጣዕሚ ዘርብሖ ዝነበረ እዩ። ዝምካሓሉ ስጋ እኮ ነይርዎ እዩ። ግን ምስ ክርስቶስ ከወዳድሮ ከለኹስ ከም ጓሓፍ ቆጥሮ ኣለኹ። ዘይጠቅም ትርኪ ምርኪ ኢሉ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሎሚ ምስ ክርስቶስ፣ ካብ ፍቕሪ ክርስቶስ ክፈልየና ዝወፅእ፣ ርእስና ከይንፈሊ፣ ርእስና ከይንገዝእ ግዜ ይኹን ካልእ ይኹን ዝፈልየና ዘበለ ከም ጓሓፍ ክንቆጥሮ ይግባኣና። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ጳውሎስ ከምኡ ኢሉ በቃ ናብ ኢየሩሳሌም ክኸይድ ከሎሲ ገሊኦም ነቢያት ኢሎም ኣጋቦስ ዝበሃል ነቢ ተሲኡ ዋና እዛ ቅናት እዚኣ ሲልዎ በቃ ኣብ ኢየሩሳሌም ከምዚ ክገብርዎ እዮም፣ ከምዚ ከብልዎ እዮም ኢሉ ትንቢት ኣምፂኡ። ጳውሎስ ግና ክብሪ ንኣምላኽ ይኹን። ሕሩይ ኣቕሓ ንእግዚኣብሔር ዝተፈለየ እዩ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ኣብ ካልእ እውን ከምኡ ደጋጊሞም ምስ በልዎ እንታይ ኢሉ? "ንዓይ ህይወተይ ክርስቶስ እዩ፣ ንክርስቶስ እኮ" ኢሉ። ክሳዕ ሞት ኖን ምህራም ምግራፍ ዘይኮነሲ ክሳዕ ሞት እየ ህይወተይ ወፍየ ዘለኹ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ስለዚ ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ክረክብ እምበር ከይጠፍእ ወዱ በጃ ክሳዕ ዝህብ ንዓለም ክሳዕ ክንዲ ዝኣክል። ሕጂ ክርስትና ህይወት እዩ። ኣምላኽ ወዱ ይህብና፣ ወዱ ይህብና፣ ህይወት ይህብና። ስለዚ ህይወት እዩ ዝጠልብ ድማ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ክንጽሊ ኢና። ሃሌሉያ። በዚ እስከ ክንጽሊ ኢና። ክብሪ ንኣምላኽ ይኹን።